ትቕጽል ትሕዝቶ መደብና መን ይኽእሎ እያ ክትከውን። ንሎም ድማ ሚካኤል ሓድጉ ክፍትንዎ ወሲኑ ዘሎ ሞያ ብሓባርና ክንከታተሎ። እንተኾነ ግን ሓፈሻዊ ትሕዝቶ ናባኹም ከብሎ ከላልየኩም ማለት እዩ። ኣብ ዝሓለፈ ሰሙን፣ ዝሓለፈ ሰንበት ማለት እዩ፣ ተዓዘብቲ ወይ ድማ ኣፍቀርቲ ቅድድም ብሽክሌታ ብሃንቀውታ ክጽበይዎ ዝቐነዩን ብልዑል ወንን ስምዒቱን ዝተኸታተልዎ ቅድድም ብሽክሌታ ቻምፒዮን ኤርትራ ተኻይዱ ነይሩ። ናይ ጽርግያ ውድድር ቸርኪቶ ማለት እዩ። ኣብቲ ውድድር እቲ ምስቶም ብሉጻት ኮይኖም ዝወጹ ወይ ድማ ልዑል ብቕዓት ዘንጸባረቑ ሚካኤል ሓድጉ ምስኦም ዝፍትኖ ሞያ ኣሎኒ ብምባል ሞያ ፈቲኑ ኣሎ። ብሓባር ንከታተሎ። የቐንየለይ፣ ክብረት ይሃበለይ። ሰላም፣ ከመይ ቀኒኹም ክቡራት ተኸታተልቲ መደባት ናትና ብሓፈሻ፣ ተኸታተልቲ ንኡስ መደብ መን ይኽእሎ ድማ ብፍላይ። መደብ መን ይኽእሎ ንዝተፈላለየ ሞያታት ክብሪ ብምሃብ በዚ ሰዓት እዚ ናባኹም ትቐርብ መደብ እያ። ዝኸበርኩም ተዓዘብቲ፣ ሻምፒዮን ኤርትራ 2022 ዝሓለፈ ሰሙን ኣብ ከተማ ኣስመራ ብውዕውዕ ዝኾነ መንገዲ ተኻይዱ እዩ። ስለዚ ኣብቲ ሻምፒዮን ድማ ብዙሓት ኣብ ዝተፈላለየ ውድድራት ወይ ከዓ ክሊ ዕድመ ዝተመደቡ ተቐዳደምቲ ሻምፒዮን ዝኾኑሉ ኩነት ኮይኑ ተራእዩ። ስለዚ ንሎሚ ቀዳም ናባኹም ንከቕርቦ መሪጸ ዘለኹ ድማ ምስ ሓደ ናይ ሻምፒዮን ኤርትራ 2022 ኣብ ናይ ጽርግያ ዝኾነ ምኩር ብሉጽ ዝኾነ ፕሮፌሽናል ተቐዳዳማይ ንዑ ሒዘልኩም እየ ቀሪበ ዘለኹ። እዚ ድማ ንዓኹም ንምልላይ ጋሻይ ኣብ ናይ ሎሚ ሰሙን መደብ መን ይኽእሎ ኦሎምፒካዊ ተቐዳዳማይ ኣሜሪካዊት ክለብ EF Education Easy Post መርሃዊ ቅዱስ እዩ። ምስኡ ድማ ኣነ ብሓደ መዓልቲ ዝቐልጠፈ ተቐዳዳማይ ወይ ከዓ ናይ ክሮኖሜተር ክኢላ ክኸውን ይኽእል ዶ? ነዚ ንኽፍትን ተዳልየ ኣለኹ። ክትከታተሉኒ ብኽብሪ ይዕድም። ከመይ ጸኒሕኩም ክቡራት ተዓዘብቲ? ከምቲ ኣቐዲመ ዝሓበርኩኹም ሕጂ ምስ ኦሎምፒካዊ መርሃዊ ቅዱስ ኣለኹ። ኦሎምፒካዊ መርሃዊ ቅዱስ ኣብዚ ዓመት እዚ ማለት ዝሓለፈ ሰሙን ዝተኻየደ ናይ ጽርግያ ውድድር ሻምፒዮን ኤርትራ ብዓወቱ ዝዛዘሞ ካብቶም ብሉጻት ዘለውና ተቐዳደምቲ ናይ ሃገርና ድማ ሓደ እዩ። ቻምፕ፣ እንኳዕ ዘብቅዓካ። እንኳዕ ዘብቅዓና። Thank you። ከመይ ኣላ ሓጎስ? ብጣዕሚ ጽቡቕ። ከመይ ተስተማቕሮ ኣላ? ብጣዕሚ፣ ከምዚ የለን። ከምዚ የለን። ከምዚ የለን። ከምኡ የማስለና። ይቕሬታ ግበሩለይ። ከምኡ ከማስለና ኢለ። ጽቡቕ እዩ። ምናልባት ክቡራት ተዓዘብቲ፣ ከምቲ ኣቐዲመ ዝሓበርኩኹም፣ ሕጂ ክፍትኖ ደልየ ዘለኹ መርሃዊ ዝሓለፈ ዓመት እውን ዝቐልጠፈ ተቐዳዳማይ ኤርትራ ነይሩ። ኣብ ናይ ሎሚ ዓመት ከኣ ንቢንያም ግርማይ ተቐዳዳማይ ቤልጂማዊት ክለብ ኢንተርማርሸ ዋንቲ ጎበርት ንዑ ተኸቲሉ ካልኣይ እዩ ኮይኑ ዛዚሞ። ኣነ ኸኣ ዝቐልጠፈ ተቐዳዳማይ ክኸውን ዶ ይኽእል ኢለ ምስኡ ክፍትን እየ ተዳልየ ዘለኹ ማለት እዩ። ስለዚ ከምኡ ከማኻ የማስለና ተበልኩሲ፣ ዋ፣ ማለት ከምኡ ጽማእ ስለ ዘልኒ ተሓዙለይ። ተደፊረ ኸኣ ምሕረት ግበሩለይ። ምሕረት ግበሩለይ። ምሕረት ግበሩለይ። ንገብረልካ ኢና። በቃ፣ እወ፣ ደፊረ ኣለኹ፣ ምሽ? ምሕረት ንገብረልካ ኢና። ኦራይት፣ መርሃወይ፣ እስኪ ከመይ ተስተማቕሮ ኣለኻ ሻምፒዮን? ከመይ ነይሩ? ድኻም ወጺልና ዶ? ኣብ ርእሲ ድኻም እየ ጸዊዐካ። ኖ፣ ኖ፣ እንታይ እዩ ጽቡቕ ነገር፣ ኩሉ ሻብ ድሕሪ ዓወት፣ እንድሕር ተዓዊትካ ድኻም ኣይስምዓካን እዩ። ስለዚ እቲ ናይ ዮሃና መልእኽቲ ከኣ ካብ ውሽጢ ዓዲ፣ ካብ ደገ ስቲል ይቕጽል ኣሎ። እሰይ። እሱ እዩ ከኣ እቲ ዝድለ ማለት እዩ። ብጣዕሚ ኢንጆይ ይገብሮ ኣለኹ። ያ፣ ንኹሉ ሓቂ ሓሽ ከምዚ ገይረ ድሐጎስኩ ኣይመስለንን ነይሩ። እወ። ሕጂ ግን እዚ ክልተ መዓልቲ ብፍላይ ጽቡቕ ገይረ ኣስተማቒረዮ ማለት እዩ። ስለዚ፣ ያ፣ ንኹሎም ካብ ልቢ ከመስግን እደሊ ማለት እዩ። ራይት። ክቡራት ተዓዘብቲ፣ ከም ዝሰማዕኩሞ ምስጋና እናሃበ እዩ። ብሓቂ ኸኣ ብሉጽ ዝኾነ ውድድር ነይሩ። ልዕሊ ኩሉ እቲ ንሳቶም ዝተጻወቶ ግን ናታትኩም ዝነበረ ፍቕሪ ግን ልዕሊ ማንም ዓለም ዘዛረበ እዩ ነይሩ። ማለት ኣብ ኩሉ ጎደናታት ከተማ ኣስመራ ህዝቢ ብኸምኡ ወጺኡ ንተቐዳደምቱ፣ ነቶም ካብኡ ዝወጹ ተቐዳደምቲ ብኸምኡ ከተባብዕ ክትርኢ ከለኻ ካብዚ ብጣዕሚ ዘሕብን ነገር እዩ። ክንቅጽሎን ክንዕቅቦን ከኣ ይግባእ። ሕራይ፣ እሞ እስኪ ሻምፒዮን ናይ ሎሚ ዓመት ከመይ ነይሩ? ምስ ናይ ዝሓለፈ ዓመት ከተዛምዶ ከመይ ትርእዮ ንስኻ ከም መርሃዊ? እወ፣ ቻምፒዮን ናይ ሎሚ ዓመት ጽቡቕ ተወዳዳርነት ነይርዎ። ኒዓሚ፣ ወላ ኒዓሚ ጽቡቕ እዩ ነይሩ ምስቲ ናይ በረኻ ውድድራት። እወ። ናይ ሎሚ ፍሉይ ዘብሎ ግን ኣብ ውሽጢ ከተማ ከም ምዃኑ ምስ ኩሎም ደገፍትና ብፍላይ ብቐረባ ትከታተለሉ ስለ ዝነበረ፣ እወ። እሱ እቲ ፍልይ ዘብሎ ማለት እዩ። ብዓብዩ ኸኣ ላይፍ መሓላለፍ ከም ነበረ ኩሉ ዋላ እቲ ገዛ ይኹን ካብ ውሽጢ ዓዲ ወፃኢ ኩሉ ክሪኦ ስለ ዝኸኣለ እሱ ኸዓ ናቱ ዝያዳ መቐረት ሂብዎ ማለት እዩ። ጽቡቕ። እስኪ እሞ እታ ናይ መወዳእታ ኪሎ ሜትር ነበረት ክትድወል እንከላ መርሃዊ ከመይ ነይሩ እቲ ህርመት? እቲ ትሓልሞ ነበርካ ገለስ ከመይ? እዎ፣ ሓቂ ሓይሽ ኣይትኣምንን ኢኻ። እሞ እንታይ ናይ ብሓቂ ድያ ትቃጨል ዘላ፣ ናይ ብሓቂ ድያ ኣነ ኣብ ቅድሚ ዘለኹ ኢኻ ትብል። ኣይትኣምንን ኢኻ ስጋብ እቲ ናይ መወዳእታ ዝኸውን። ያ ኣምላኽ ይመስገን ግን ጽቡቕ ብሰላም ወዲእና ማለት እዩ። ነቲ ዓወት ከዓ ተላቢሰዮ። ጽቡቕ፣ ጽቡቕ። እሞ ሕጂ ናይ ማለት ናይ ክሮኖሜትር ክፍትን ደልየ ዘለኹ ምሳኻ። እስከ ግን ቅድሚኡ ሓደ ተቐዳዳማይ ወይ ከዓ ህይወት ናይ ፕሮፌሽናል ተቐዳዳማይ ከመይ እዩ? ካብቶም ናትና ናብራ ዝፍለ ኣለኩም ብዙሕ ነገር። ሓደ ካብኡ ንኣብነት ክጠቅስ ኢለሲ ንሕና ሽኮር ኣብ ንሰትዮ ሻሂ ቡን ንጥቀም ኢና። ንስኹም ከምኡ ይኮንኩምን። እስኪ ብሓፈሻ ግን ከመይ ስእሊ ክንህብ ምእንቲ? እወ፣ ምስ ኖርማል ሰብ እኳ እቲ ኩሉ እቲ ስታይል ቁሩብ ፍልይ ዝበለ እዩ ማለት እዩ። ከም ዝገለጽካዮ ሽኮር ኣውሕድ ነብል ኢና፣ ምኽንያቱ እታ ሳይክል ብዙሕ ሽኮር ስለ ንወስድ፣ እቲ ኣመጋግባ እውን ብዓቐኒ ማለት ቁሩብ ዲሲፕሊን ትገብር ኢኻ፣ ርኤልካ ኣይትበልዕን። ኣብቲ ከቢድ ዝኾነ ትሬኒንግ ክብድ ብዝሕ ዝበለ ትበልዕ፣ እቲ ቮሊዩም ማለት እዩ። ኣብቲ ውሕድ ዝበለ ኸዓ ውሕድ ዝበለ ትበልዕ። ዘን ኩሉ ዓይነት ኣመጋግባ ኸዓ ክትበልዕ ኣለካ፣ ካብ ኩሉ ክትረኽቦ እቲ ኩሉ እቲ መኣዛታት ማለት እዩ። ስለዚ ደስ ስለ ዝበለካ ደይኮነስ ቁሩብ ምስቲ ትሬኒንግካ ምስቲ ናትካ ፐርፎርማንስን ኢኻ ትበልዕ ማለት እዩ። ታይም ትራያል ተኾይኑ ኸዓ ፍልይ ዝበለ ኣትሊስት 4 ሰዓት ቅድሚ 3 እስከ 4 ሰዓት ክትቆርስ ኣለካ። ነቲ ታይም ትራያል ኩሉ ሓቒቑ በቦትኡ ሒዙ እቲ ኣብ ስቶማክ ዝኾነ ክህሉ የብሉን። ጥራሕኻ ኮይንካ ትጅምር። ምኽንያቱ እቲ ዝለዓለ ሃይ ኢንተንሲቲ ስለ ትኸይድ ኣብቲ ናትካ 90፣ 95 ማክሲማም ኢኻ ትኸይድ። ኣራውንድ 90 እስካዕ ትኸይድ ዝኾንካ ነብስኻ ዝኾነ ክኸብደካ የብሉን ማለት እዩ። ስለዚ ከም ዝመስል ሕፅር ዝበለ። ክቡራት ተዓዘብቲ፣ ኣነ ዳርጋ ኣይቆረስኩን መፅየ ዘለኹ። ማለት ሲ ሓንቲ ኩባያ ፀባ ጥራይ ሰትየ መፅየ ዘለኹ። ፅቡቕ እዩ። ሕጂ ፅቡቕ ኣለኹ ማለት እዩ። ማራ። ይስለጥካ ንዓኻ ጥራይ በሉ እንዳእምበር ኣነስ ተዳልየላ እየ ዘለኹ። ፅቡቕ። እሞ ሓደ ተቐዳዳማይ ክገብሮ ዝግባእ ብፍላይ ኣብዚ ናይ ክሮኖሜተር ወይ ከዓ እዚ ናይ ግዜ፣ ናይ ውልቂ ናይ ግዜ ውድድር እንታይ እዩ? ኣብዚ ክንፈልጦ ስለ ዘለና ኢለ እንታይ ትብሎ ንስኻ ካብ ተመኩሮኻ? እወ፣ እቲ ኣብ ምንታይ ማለት ኣብቲ ትሬኒንግ ዋላ ኣብቲ ኣብ ትሬኒንግ ኣብ ኩሉ ካብ ተመኩሮኻ። እወ፣ ኩሉ ሻዕ ዝኾነ ነገር ትሬን ትገብረሉ ዘለካ ብዙሕ ፕራክቲስ፣ ብዙሕ ልምምድ፣ ሽዑ እቲ ልምምድ ኣብቲ ዝድለ የብፅሓካ ወይ ትፈልጥ ማለት እዩ። ስለዚ ናይ ታይም ትራያል ከምቲ መጀመርታ እቲ እታ ብሽክለታ ልክዕ ዓቐንካ ክትኮን ኣለዋ። ካብቲ ንፋስ ዝበሃል እቲ ዓቐን ኩሉ ሻዕ ምስ ንፋስ ትቃለስ ስጋዕ ዝኾንካ ኣይሮዳይናሚክ ኩሉ ቴስት ክትገብር ኣለካ፣ ኩሉ ነገር ማለት እዩ። ስለዚ እዚ እውን ናቱ ፓርት ናይቲ ልምምድ እዩ ማለት እዩ። ስለዚ እታ ሳይክል፣ እቲ ዕጥቂ፣ እቲ ጫማ፣ ካስኮ ገለ ብምሉእ ኣይሮዳይናሚክ ዝሓለወ ክኾን ኣለዎ። ፕላስ ሽዑ ኣብቲ ትሬኒንግ እዩ ዝበዝሐ ግዜ ክትሕልፍ ኣለካ ኣብታ ሳይክል። ንዑ ከምኡ ዓይነት ተመሳሳሊ ነቲ ውድድር ዝመስል ውድድርካ ዝበዝሕ ግዜ ክትገብር ኣለካ ልምምድ ማለት እዩ። ስለዚ ከምዚ መስል እቲ ፊዚካል ከዓ ኣገዳሲ እዩ። ሞር እዞም ክብድ ዝበሉ ከምቲ ዓንተ ዝገለፅካ ናይ በዓል ቶኒ ማርቲን ሪኢኻዮም ኢኻ። እቶም ዓበይቲ ኣብዚ ሕጂ ሰዓት ፊሊፖ ጋና እዩ ዘሎ ናይ ዓለምና ታይም ትራያል ኣብዚ ሕጂ ሰዓት። ደኖ ፊሊፖ ጋና ሜቢ 80ታት 90ታት ኪሎታት እዩ ሕጂ እዚ። ያ ቁመቱን ገለ መሊኡ። ስለዚ ሞር ተወዳዳራይ ክትከውን ተኾይንካ ብፍላይ ኣብ ዓለም ሙሉእ እቲ ሚዛን ኣገዳሲ እዩ። ኣገዳሲ እቲ ቁመት፣ ሚዛን፣ እቲ ነብሲ ኣገዳሲ ብሓፈሻ። ዘን ዝበልኩኻ ከዓ እቲ ስፔሲፊክ ዝኾነ እቲ ዲቴይልስ ብዛዕባ እቲ ኣይሮዳይናሚክ፣ ብዛዕባ እቲ ዕጥቂ እቲ ሳይክል ከዓ ጎኑ ጎኑ ማለት እዩ። ግን ኣዘ ጂስ ከዓ ከም ናትና ኣብ ሓደ ሓደ ውድድር ስለ ትኸይድ፣ ከም ዝበልኩኻ ኣይንገድፎን ማለት እዩ። ከምኡ ኢልና እታ ትሬንና፣ እታ ሳይክልና ልምምድና ንገብር። እቲ ናይ ነብሲ ጉዳይ ካልእ ርእሲ ዶ ካልእ ማለት እዩ። ጽቡቕ። እሞ ሕጂ ናብ ናትካ ውልቃዊ ተመክሮ ክንመጽእ እስኪ። ኣብ ክሮኖሜተር እናገበርካ ከለኻ ገለ ትዝክሮ ወይ ኣብ ውሽጢ ዓዲ ወይ ኣብ ወጻኢ ትገብሮ ካብ ነበርካ እስከ ትዝክሮ እንታይ ኣሎ? ሓደራ ግን ዘፍርሓና ከይኮን። ሕራይ፣ ሕራይ። ኖ፣ ኖ፣ ከም ዝበልኩ ኣነ እኳ ብዙሕ ናይ ታይም ትራያል ስፔሻሊስት ስለ ዘይኮነ ብዙሕ ግዜ ኣብኣ ኣይሕልፍን። ስለዚ ብዙሕ ፍሉይ ዝኾነ እኳ የለን፣ ውሑድ እዩ። ሓንሳ ሓንሳ እቲ ታይም ትራያል፣ ቲም ታይም ትራያል ዝበሃል ኮለ ክመጽእ ከሎ ኣሸጋሪ፣ መን ድሕሪ መን ይስራዕ። ስለዚ ኣብኡ ቁሩብ ምስምስ ይግበር እዩ። ቁሩብ ናተይ ቦታ፣ ናተይ ነብሲ ቦዲ ማለት እዩ፣ ኣብ ዘቐምጦም ጨንቆም እዩ። እቲ ኤክስፔክቴሽን ካብ ትሕት ትብል ማለት እዩ። ግን ኣብ መወዳእታ ጽቡቕ ይኸይድ እየ ወላ ኣብቲ ናይ ቲም ታይም ትራያል። ግን ብፍሉይ ከምዚ ትብሎ የለን ማለት እዩ። እተን ዝገብረንስ ውሑዳት እየን እተን ናይ ታይም ትራያል ማለት እዩ። ሕጅስ ትዝክሮ ብዙሕ ሲ የብልካ። ያ፣ ብዙሕ ሲ የለን። ከምዛ ዝረኣናዮ ናይ ቀዳማይ እንዲ ወርም ኣፕ ጌርካ፣ እታ ኮርሶ ስጋብ 40 ደቂቕ፣ 30 ደቂቕ መብዛሕትኡ ታይም ትራያል። ስለዚ ብዙሕ ናቲንግ ስፔሻል ማለት፣ ወላ ሓንቲ የብሉን። ትርፎ ናይቲ ኮርሶ ቻሌንጅ ተዘይኮይኑ ኣንጎሎታት፣ ብፍላይ ኣብ ኤውሮጳ ብዙሕ ኣንጎሎ ትሪኪ ማይ ረኽበካ ቁልቁለት ገለ፣ እሱ ኸኣ ቻሌንጅስ እዩ እምበር ኖት ከምዚ ፍሉይ ነገር ኣይኮነን። ኦኬ፣ ኦኬ። እሞ ኣነ ሎማዓንቲ ክጻወት ኢለ እየ መጽየ ዘለኹ። ወይ ምስኻ ሲ ክፍትን ማለት እዩ። ጉድ ላክ። እወ፣ የቐንየለይ። ክብረት ሃበለይ። እሞ እንታይ ደፊረ ዶ ወይስ ከመይ ትሪኦ? ኖ፣ ኖ፣ ቤላ ኢኻ ዘለኻ፣ ጽቡቕ ኢኻ ዘለኻ። ጽቡቕ። ክትሓልፎ ኸኣ ንብሎ፣ ወላ እወ፣ ንሕና ጸብጻብ ክንብል ከለና። ዳሕራይካ ንሪኦ። እወ። ዳሕራይካ ንሪኦ እምበር፣ ያ፣ ጽቡቕ ኢኻ ዘለኻ ሶ ፋር። እወ፣ ጽቡቕ እየ ዘለኹ። ኣብዚኣ ሓንቲ ክዛረበካ ዝደሊ፣ ብፍላይ ናይ ሎሚ ዓመት ዝቐልጠፍካ ተቐዳዳማይ ዝኾንካ ቢንያም ግርማይ፣ ሎሚ እዚኣ ጽቡቕ ተቢለ፣ ዝመጽእ ዘሎ ዓመት ባዕለይ ኣነ ኣይገድፈካን እየ። እዚኣ እውን ንዓኻ እያ። ዕረ ደኣ ክጻወት ኢለ ጆን፣ ብኻልእ ከይትርእይዋ ኸኣ። እሞ፣ ኣነ ክፍትን ይብል ኣለኹ ሕጂ። እንታይ ኢና ክንገብር? እንታይ ኢና ክንገብሮ? እወ፣ በቲ ከምዚ ኣነ ዝኽደንኮ ትኽደን። እቲ ሓደ ሓደ ወርም ኣፕ ትገብር። እወ። ከይንዓብሰካ ኸኣ። እወ። እዚ ትሪኦ ኣለኻ፣ እዚ ንፋስ ናይ ስፔስ ክብድ በለ እዩ። ክብድ ዝበለ እዩ። ሽዑ ናብታ ትፍተን። ኣነስ ስትራባ እያ ክወርዶ ፈሪሐያ ዘለኹ። ስትራባ ሰበ እሞ ፈውሲ ከምኡ ቁሩብ ከነርስነካ ኢና። ዘይስቀልካ ነዊሕ ገይረ ዘለኹ። ከነርስነካ ኢና ቁሩብ። ምኽንያት እንዳይተብዝሕ። ኖ፣ ኖ፣ ጸገም ዝበሃል የለን። ሳተ ቢለ ግን ተረዳእኒ ኢኻ። እሞ ዕጥቂ ገለ ኩሉ ቀሪብካ ኣለኻ? ያ፣ ኣሎ፣ ኩሉ ኣሎ፣ ሬዲ። ክቡራት ተዓዘብቲ፣ ምስ ኦሎምፒካዊ መርሃዊ ቅዱስ፣ ሻምፒዮን ኤርትራ 2022፣ ምስኡ ሕጂ ዕጥቅታት ቀሪብለይ ኣሎ። ምስኡ ኸኣ እቲ ዘለን ነገር ከኣ ክፍትን ተዳልየ ኣለኹ ማለት እዩ። ኣይተርሕቑ ምሳና፣ ተኸታተሉ። ኣይዶል። ጌርካ ክንዲ ቦታ ከምዚ ጌርኩም ዲኹም? ኣትለት። ኣትለት በቃ። ሕዝ፣ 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 ሕዝ። ቢንያም ሬክ። ሳይክል ወዲቓ ነይራ እዚ። ኮስቕ ንእሽተይ፣ ንእሽተይ፣ ንእሽተይ። በቃ መጻጺኻ። ትሮስ ነው? 20 ደቂቕ። 20 ደቂቕ። እዚ ዘይሓሰብካዮ ትሬን ትገብር ኣለኻ። ያ፣ ሴላ ላ ተርክባ ኢኻ ትመስል እዚኣ። አ? ላ ተርክባ ኢኻ ሴላ። 2:30ን 2:40ን ወዲኤን ንርባእ ትማሊ ንኹሉ። መጻጺና ዶ? እስከ ሓንቲ ውሰድ። ዓይኒ ትትሕዝ እዚኣ። ዝሃብካኒ። ኖ፣ ኖ፣ ናይ ዓይኒ። ዝሃብካኒ በዚ ኺድሓኒ። ፎርማኻ ሰያ፣ ብኣኺ ጥራሕ። ሓደራ ግን ሰንዲኻኒ ትብል። ንዓይ ርአ። ክንደይ ኢና ንኸይድ? ፑልኣፕስ ወይስ? ፑልኣፕስ፣ ኦኬ። ፑልኣፕስ። እዋይ፣ መርዓዊ፣ ናብራኹም ርኢና ኣለና። ከመይ ጸኒሕኩም ክቡራት ተዓዘብቲ? መቸም ክንፍትን ጸኒሕና ኣለና። ኣይተዓዙለይ ኣብዚ ሓድሽ ስምዒት መጽእ ኣሎ። ብዙሕ እየ ተሳሒገ ዘለኹ ማለት እዩ። መርሓዊ ከመይ ሪኢኻና? ከመይ ነይሩ? እዋ፣ ምጀመርና። ኣይ፣ ከምታ ኣዘራርባኻ ኖ፣ ልክዕ ከምዚ ናይ ሜድያ ፈኪሩ ፈኪሩ ስታይ ከርእየኒ ኢለ። እዋ። ብኣንጻሩ ኮይኑ ጸኒሑ። እዋ። በንጻሩ ኮይኑ በንጻሩ ኮይኑ ጸኒሑ። ብፍላይ እቲ ኣንጎሎ ተፍርሓኒ ኢኻ ነርካ፣ እታ ከይወድቕ ጥራሕ ይብል ነይረ። እዋ። ዋ፣ ሞያኻ ደኣ ሕዚ ዝዓርከይ። ሞያኻ ደኣ ሕዝ። ሕራይ፣ ክቡራት ተዓዘብቲ፣ ብጣዕሚ ከምዚ ግዜ ሂቡ ምዃ ጌና ኣብ ዕረፍቲ እዩ ዘሎ። ካብ ዕረፍቲ ተጫሪተ ንመርሃዊ እቲ ክቡር ዝኾነ ሞይኡ ኣነ ኸኣ ክፍትን እሞ ናባኹም ንክቐርብ ኢለ ፈቲነ። ስለዚ ተዛሪቡኒ ኣሎ፣ ግን ወግዓዊት ምግባር መርሃዊ ክኢልዮ ኣይካልኩን። ኣይካልካን። ሶሪ፣ እዚ ክንብለካ ግን። ማይ ገይረ ውሒጠ ኣለኹ። ጽቡቕ መውረዲ። ክቡራት ተዓዘብቲ፣ ንሎሚ ሰሙን ዝተዳለወ መደብ ኣብዚ ፍጸም ክፍትኖ ዝጸናሕኩ። ኣነ ብሓደ መዓልቲ ዝቐልጠፈ ተቐዳዳማይ ክኸውን ይኽእል ዶ? ነዚ ንምፍታን ከኣ ምስ ኦሎምፒካዊ ተቐዳዳማይ ኣሜሪካዊት ክለብ EF Education EasyPost መርሃዊ ቅዱስ እየ ጸኒዐ። ከምዚ ዝሰማዕኩሞ ድማ ርእዩኒ ክልተ ዙርያ ፈቲኑኒ፣ ብቕዓት ከም ዘየለ እውን ርእዩ ኣሎ። እታ ሞያኻ ትሕሸካ ኸኣ ኢሉኒ። ማለት ንዖም ኣነ ንምትብባዕ እቲ ዝገብሮ ዝሰርሕዎ ታሪኽ ወይ ከዓ ዓበይቲ ዝሰርሕዎ ታሪኻት ከዓ ናባኹም ብመልክዕ ዜና ንምቕራብ እሳ ጥራይ ትሕሸካ ኢሉኒ ኣሎ። ተቐቢለ ኣለኹ። እንኳዕ ኣብዚ ኣብቅዓና ኸኣ። Thank you. Thank you. ኣነ እውን ብጣዕሚ የኽብር። እራይ የቐንየለይ። ዝመጽእ ዘሎ ሰሙን ኢና ክንራኸብ። ክሳብ ሽዑ ግን መን ይኽእሎ? እቲ ዝኽእሎ ይኽእሎ። ንሳቶም ይኽእልዎ። ዝመጽእ ዘሎ ሰሙን ክንራኸብ ኢና። ክሳብ ሽዑ ግን ሰላም። ቻው።